ኣብ ሕግን ሕጋውነትን ናታትኩም ሴራ፣ ናታትኩም ተንኮል ንማሕበረሰብና ኣንቂሕና ኢና ንዕረቕ። ከይመስለኪ እቲ ህዝቢ ኩሉ ኣለዎ እቲ ናትኪ ስምዒት። ንህዝቢ፣ ንተደናገረ ህዝቢ ከመይ ነንቅሖ? ከመይ ኣዌርነስ ንፍጠረሉ? ከመይ ኮንሽስ ከመይ ይኹን? ጀኖሳይድ ኣብ ትግራይ ኣይተገበረን። እቲ ጀኖሳይድ ኣብ መልሓሶም ከም ዝበቖለ ሳዕሪ። ንኸይትኽሕስ ቀዲምካ ምህዳም ኢኻ ጀሚርካ። ፈሊጥናካ ኢና እዩ ናተይ ዘረባ ድማ። ኣብ ዝደለኹሞ ሰዓት ንኣወል መንግስቲ ትብልዎ፣ ኣብ ዝደለኹሞ ሰዓት ከዓ ውልቀ ሰብ ትብልዎ። ክልቴኹም ነዚ ጉዳይ ጽምዶ ከመይ ኢኹም ተቐቢልኩም? ኣመሓዳሪ ዞባ ኣይኮንኩን ዝመርቕ ዘለኹ። ንቕድም ኣነ ሃገረይ ዝፈቱ ኤርትራዊ ስደተኛ ኣብ ስደት ኣሎ። ቢልዋቅዒ ዝኾነ ዘረባ ገለ እኮ ከምዚ እኮ እዩ። እቲ ናይ ጽምዶ ግን ደይርድኣኒ፣ ደይፈልጦ ነገር ምእታው ስለ ደይፈቱ እግረይን ኢደይን ሒዘ ስቕ ኢለ ነይረ ኣነ። እሞ እዚ እሺ፣ እዚ 50 ቅርሺ እዚ ኸ እንታይ እዩ? ለይፈልጦ ቅርሺ ኮይኑ እዩ። እንታይ እዩ እዚ? ዋይ፣ እዚ ኣይትፈልጦ? ኣይፈልጦ ኣነ። እንታይ ይበሃል? ጽምዶ። 50 ናቕፋ፣ 50 ኢትዮጵያ ቅርሺ ማለት እዩ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቐንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ንሎሚ ሓድሽ ቪድዮ ሒዘልኩም መፅየ ኣለኹ። ደሕና ዶ ቀኒኻትኩም? እግዚኣብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም እየ። ከመይ ውዒልኩም? ጽቡቕ ግዜ ተሕልፉ ከም ዘለኹም ምስ ቤተሰብኩም፣ ምስ ስድራኹም፣ ኮታስ ምስ መሳርሕትኹም ማለት እዩ፣ ናተይ ትምኒት እዩ። እንተዘይኮይኑ ኸዓ ጽባሕ ካሊእ መዓልቲ እዩ። Tomorrow is another day ኢልና ማለት እዩ። ናብ ናይ ሎማዓንቲ ፕሮግራም ክንሰግር ኢና። ከም መተሓሳሰቢ ምዃና እያ። ሳብስክራይብ፣ ላይክ፣ ኮሜንትን ሼር ምግባርኩም ኣይትረስዑ እናበልኩም ናብ ናይ ሎማዓንቲ ፕሮግራም ሒዘኩም ክሰግር እየ። ሓደ ርእይቶ ከንብብ እየ። እሺ። ብራቕ ፀሓይ ወርሒ ለይቲ። ኣቤት ሹም፣ ላይክ ጀሚረ ኣለኹ ትግራዋይ። ፍቕርን ሰላምን ኤርትራን ትግራይን ኣገናዕ ኢልና ኣሎ ማለት እዩ። የስ፣ የቐንየለይ። ነግሻ ተስፋይ፣ Q3O፣ እዋእ፣ እንታይ ድልየትካ ዝብለካስ እንታይ ትብል ከም ዘለኻ ከይሰምዐካ ድዩ ዝከታተለካ ነይሩ ኢላትኒ። እንታይ ፈሊጠ? ኣይ ኣነስ ንሱ እንዲ ዝሕዝነኒ ሰብኣይማ። ሰብኣይ እንታይ ገይሩ መሲልኩም? ከይዱ ነጋዶ እዮም ነይሮም። ንወግዒ ምዃኑ ምእንታን ክጥዕመልና ሓደ መዓልቲ ጥምይ ኢልዎ ምስ ኣእድጎም ኣሲሮም ሓደ ሰብኣይ ከዓ ማለት እዩ፣ በሉ ኣብዚ ንዕረፍ እሞ ካብታ ማዕዶ ዘላ ቦታ ተስካር እኽሊ ሒዘ ክመጽእ እየ ኢልዎም ማለት እዩ። ዝብላዕ ዝስተስ ከምጽእ እየ ኢልዎም። ከመይ ጌርካ? ዋ፣ እሱ ግደፍዎ ጸገም የብሉን ኢሉ ኣትዩ። እምበይተየ፣ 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 ንስኽን ዝሞትክን ዓሚ ሰነ፣ ኣነ ዝሰማዕኹ ለማቐነ፣ ዋየ፣ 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 ዋየ ኢሉ ማለት እዩ። መዓዝ ከም ዝሞታ ጠይቑ እዩ፣ ባይዘወይ፣ ካብ ተስካር ውዒሎም ዝወፁ ሰባት ማለት እዩ። ዳሕራይ እሹ በል በቃ እትዎ፣ እትዎ ተባሂሉ ኣትዩ ብልዒ ውዒሉ፣ ንሳቶም ከዓ ከይጥይቕዎ ተሰኪፎሞ መወዳእታ ዘይፈለጥናካ ከምዚ ኢሎም ሪሩ በኺዩስ ሓው ክኸውን ኣለዎ ኢሎም ማለት እዩ። ዘይፈለጥናካ ገለገለ ኢሎሞ፣ ቧ፣ ዘይንፋለጥ እምበር ሕውነትና ደኣ ከምዚኣ እንድያ ኢሉ። እዎ እኮ እሞ ዘይምፍላጥና፣ እቶም ወለድና ሎም ስለ ዘየፋለጡና ገለ። ኣንታ እሞ ከምዚኣ እታ ሕውነትናስ እንታይ እሞ ኢኹም ትገብርዋ ደሊኹም ከምዚኣ እያ ኢልዎም። ዋይ እዎ ትኽክል እኮ ኢኻ ግን ዘይፈለጥና ኢሎሞስ። ኣታ ኣነስ ንሱ እንዳ ዘብክየኒ ዘሎ ኢሉ ይበሃል። ኣነ ኸ እንታይ የብክየኒ ኣሎ መሲልኩም? ሽደን ሪኣክተስ ኣይንፈልጦን ነርና። ሓራይ ብዝኾነ ነግሻ ተስፋይ እግዚኣብሔር ይመስገን ስለ ኩሉ ነገር ኢላትንላ ማለት እዩ። ኣሜን። ሓጎሳ ወሸክ እንታይ ትብለኒ ማለት እዩ? ሽደን ዘረባን መሸላን ክሳድ ክሳዱ ዮብ። የብ ማይ ቤዲፉል። ዘረባን መሸላን ክሳድ ክሳዱ። ካብ ያጉይ መዓል ክሳድ ቅንጥብ ትኽክል እያ ማለት እዩ። ሻዕብያ ጽምዶ እንተ ኢሉ ሓበራዊ ረብሓ ኣይሰርሕን ኮይኑ ጽምዶ 100% ንኢሳያስ ኣፈወርቂ ጥራይ እዩ ዘዕግብ ማለት እዩ ወይ ከዓ ዝድግፍ እምበር ናይ ክልቲኡ ህዝቢ ጥቕሚ ኣይግድሶን እዩ ይብለና ኣሎ። ሄልፕ ማለት እዩ። ኣንታ ወደይ ንሳስ ኢልና እያ። ሕጂ ግን እንታይ ኮይንና መሲልካ? ሓደ ሓደ ግዜ እታ ጽምዶ፣ እታ ሓባር፣ እታ ፍቕሪ ትድለ እያ ነይራ። በቲ ሕብረተሰብ ትድለ እያ። ትድለ እያ ክንብል ከለና እንታይ ማለት እዩ? እቲ ፍቕሪ፣ እቲ ሓቢርካ ምስራሕ ይድለ እዩ። እቲ ሽግር ኮይኑ ዘሎ ግን ቅጥዒ የብሉን። ሓደ ከዓ ምሽብሻብ ኣበዚሕዎ። ከምቲ ኣብዚ ንሪኦ ርእይቶ ሓንቲ ሓፍቲ የላ ማለት ትሪእዋ ኢኹም። መርየም ኑር ሕሴን ሓፍተይ ዝሃበቶ ርእይቶ ንዑ እዩ ዝምልስ። ሽደነይ፣ ናይ ዛላምበሳ ሓጎስ ህዝብታት ተረሲዑ ድዩ? ከይጸንሐ ተቖጽየ። ሰላም ንህዝብታት ኢትዮጵያን ኤርትራን እምበር፣ እዚ ብውሑዳት ሳዕሳዕቲ ድራማ ናይ ውላደን ደሃይ ዘይብለን ስድራ ቤት ኣለዋና ኢለ ነይረ ይብል ዳዲ ማሚ። ኮይና ዝበልክዋ ድብል ደሎ ነዛ ብደይ ሕጊ ውሑዳት ህዝብታት ኣዳናጊርካ ጽምዶ እምበር፣ ጽምዶ ህዝብታትና ንሰላም ይምነያ። ዘዝወለዶም ዝኸፈለ ንሓቀኛ ሰላም እንድዩ። እታ ሓቀኛ ህዝብስ እታ ሰላም ይደልያ እዩ። ዘይደልያ መዓዝ ኮይኑ? እታ ዝገብርዋ ዘለዉ ጽምዶን ሰላምን ግንሲ ናይ ብሓቂ ዝመንጨወት ድያ? ናይ ብሓቂ ምዃና ንምንታይ ኢና ንሕና ክነኽኣ ክንተናኽፋ ከለና ገለገሊኦም ምፍራሕ ጀሚሮማ ትብል እያ። ሓቅኺ፣ ሓቅኹም ኢኹም ኩላኹም። ኣነ እውን ንዓየ ማለት እዩ። ሳግላ ብላዕ እሞ ይትቕላዕ ዝበሃል ምስላ ቀደም እምበር ሎሚ ፍጅግጅግ ኣቢልካ ዋላ ተበልዓኸ ዋላ ሓንቲ ጸገም የብሉን በሃላ እየ ማለት እዩ። ናብ ናይ ሎማዓንቲ ቪድዮ ድኽንሰግር። Let's go. Welcome to Shidden Reacts 1. ግርም ጽምዶ ዝወለዶ ንእሽትለይ ቀልድ ክነብልና ማለት እዩ። ጽምዶ እንታይ ወሊዱ እዚ ነገር? ፍትሐ ነገስት ዝበሃል ቲክቶከር ኣሎ። ብጣዕሚ ከምዚ መስሓቀይ ኣይጠፍኦን እዩ ማለት እዩ። ጎበዝ ጎበዝ ቆልዓ እዩ። ፍሉይ ዝበለ ናይ ፈጠራ ክእለት ዘሎ። እስኪ እዚ ኣስሚዑና ኣሎ። ክንደይ ኢኻ ትብላ ኣለኻ እዚኣ? እዚኣ በቃ 200 ይብላ ኣለኹ። ባይ 200ስ የብላ። ርኤ ተቐዳዲዱ እኮ እዩ። ባረ ፋሽን እዩ እሱ፣ ልገርም ጃኬት እዩ። በቃ እንድዕላ ምንጫራ 100 ቅርሺ ክበካ። 100 እያ ነያትኒ። ኣይተዋፅእ ነይራ ኢለ ስለ ዝፈልጠካ እምበይ ይኹን። ኣይ 100 ኣኽለካ እያ። ኣይተፅመና። ይኸው። እንታይ እማ እዚ? ዋ 100 ቅርሺ ዶ ኢለካ ኣለኹ። እወ 50 ናቕፋ 50 ገይረ ሂብዎ ናይ ኢትዮጵያ ቅርሺ ማለት እዩ። ሓራይ እዚኣ እያ 100 ቅርሺ ከምዚኣ ክትከውን እዚኣ ተመቺኹም ኣለኹም ደቅና። እሞ እዚ እሺ እዚ 50 ቅርሺ እዚ ኸ እንታይ ዘይፈልጦ ቅርሺ ኮይኑ እዩ? እንታይ እዚ? ዋ እዚ ኣይትፈልጦይ? ኣይፈልጦ ኣነ። እንታይ ይበሃል? ጽምዶ። ኣይንደልን ከዓ ንሕና ከዓ ህዝብና ንነግር ኢና ነነቅሕ ኢና። በተለይ ንሕና ኣብ ርእስኹም ኣለና፣ ኣብ ርእስኹም ኣለና። ካብ ኤርትራ ጥር ትብል ነገር ክትመፅእ ከላሲ ብዓይኒ ቁራኛ ክንሪኦ ጥራሕ እዩ ዘለና። ሻዕብያ ወይ ከዓ ህግደፍ ኣብ ልዕሌና ዘለኩም ክቱር ፅልኢ ዘይወፀልኩም ቂም ስለ ዘለ ሕጂ ደጋጊምኩም ንዓና ንምጥፋእ ትኸድዎ እያንዳንዱ ሴራ ንፈልጦ ኢና ንሕና። ዓያሾ ኣይኮናን። ኦኬ፣ ዓያሾ ኣይኮናን። እቶም ዝዕሸውልኩም ዘለዉ ተጋሩ ዝጉንብሑ ዘለዉ ኣኹም ኣጎንብሕዎም። ኣብ ኤርትራ ዘሎ ማሕበረሰብ ክንዕረቕ እንተኮይንና እውን ሲ እዚ ናይ ህግደፍን ናይ ህግደፍ ጨናፍሩን ኣብ ሕግን ሕጋውነትን ናታትኩም ሴራ ናታትኩም ተንኮል ንማሕበረሰብና ኣንቂሕና ኢና ንዕረቕ። ኦኬ፣ ከምዚ ናትኩም ጽምዶ ገለገለ ኖ ኖ ኖ ኖ፣ ከምኡ የለን። ኣነ ኤርትራዊት መስለ ስማዓኩም ኣለኹ ደ ህግደፍ መዓረ ኤርትራዊት ኣይኮንኩን፣ ትግራዊት እየ። ባዕልኩም ትብልዎ እንታይ ኣሎ? ሽሕ እንተኾነ ትግራዋይ፣ ሽሕ እንተኾነ ሕያዋይ ኣይትእመኖ ትግራዋይ ኢና ንብል ምሽ ትብሉ ነይርኩም። ኣይትእመኑኒ ንዓይ። ሓራይ ኣይ ከም በሃላ እንታይ መሲልኪ ጓልኖ ማለት ኣሎ እዩ እኮ እቲ ናትኪ ስምዒት ዘይብሉ ኮይኑ ከይመስለኪ እቲ ህዝቢ ኩሉ ኣለዎ እቲ ናትኪ ስምዒት ከም ወዲ ሰብ ማለት እዩ። ግን ዝገበረኒ እያ ክገብር ዓድነ የጋብር ኢሎም ምስላ ወለዲ ዝመሰልዎ ትኽክል። ዝገበረኒ ክገብር ዓደ የጋብር ዝኾነሉ ሎሚ ኢና ፈሊጥናዮ ማለት እዩ። ሶ ንስኻ ሓፍተይ ናተይ ሓንቲ ነገር ጎዲላ ኣላ ክትገብርያ ዝግባእ ዝነበረት ማለት እዩ። ማለት ቅድሜኺ ብዛዕባ ምስ ኤርትራውያን ዝፋለጥ ካባና ዋላ ንባዕሉስ ብላዕሊ ማለት እዩ። ንሕና እኳ ብኣኸ ቢልና ብዙሓት ሰባት ተፋሊጥና ማለት እዩ። ንስኺ ቀዲም ክትፋለጥዮም ነይርኪ ኢኺ። ሓራይ ነቶም ብርጌድ ንሓመዱ ንሶም ኤርትራዊ ማንነት የብሎምን ትብል እንተለኺ እውን ካሊእ ዘረባ እዩ ክኸውን ዘሎ። እቲ ዓርቀ ሰላም እንታይ እያ ሕቶታት ክህልዋ እንድየን፣ እተን ሕቶታት ከዓ እንታይ ኢና ክንገብረን ዘለና ኢለ ዝግምት ኣነ ማለት እዩ። ክንፈልየን ኣለና። ንኣብነት ተናሓተን ሕቶታት ነቕምጠን፣ እቶም ንሶም ዝምልስዎን መልስታት ከዓ ንሰምዕ። ርግዕ ምባል ማለት እዩ። ጽቡቕ እዩ። ካብኡ ብድሕሪኡ ሃንደለቕ ዘይምባል እዩ እምበር ትሕውነት ንመን በዚሑ ንመን ይውሕዶ ንመን ገዲፉ ንመን ክፀምዶ ነይሩ? ኩላና ንሕና እኮ ንኣብነት ኣነ ብውልቀ ሰብ ደረጃ እንድሕር ዳ ፀምዶ መፂኡ ተጠቃማይ እምበር ተጎዳኢ ኣይኮንኩን። ግን ከም ህዝቢ ከዓ ጣጣ ሒዙልና ዝመፀ ነይሩ ናይ 2018 ዕርቂ ተባሂሉ ንሓሶት ዕርቅታት ከዓ ዝመስሉ ስለ ዘለዉ ብፍላይ ከዓ ሸበድበዳት እቶም ሸበድበድ ዝብሉ ዘለዉ ኣካላት ከዓ ከምዚ ዝረኣናዮም ሃንዛ ዝኾኑ ሰባት እዮም። ፅባሕ በዚ ተገልቢጦም ሎሚ በዚ ዝወሰሉ እዮም። ሕጂ መትሓዝን መጨበጥን ዘይብሎም ዓይነት ሰባት ስለ ዝኾኑ ርግዓት ክሓትት ይኽእል እዩ። ብፍላይ ግን መን ነቲ ፅምዶ እንተዝሕወሰ ደስ ይብለና ማለት እዩ? እቲ ህዝቢ። ሓቂ እንተ ደኣ ኮይኑ ነቲ ህዝቢ በቃ ይፀመድ። ዋላ ብሱር ዓራቂ ንዓ ሽማግለ ኮፍ ኢሉ ሲ ንዓ በዚኡ መንገዳ ኮን ኣስመራ በዚኡ መንገዳ ንመቐለ ኢሉ ዘርእዮም ንኣዲስ ኣበባ ፀገም የብሉን፣ ይፈልጡ እዮም ንሶም ድሓን ክመፁ እዮም። ናይዚ ህዝቢ ዋዘኛ መሲልኩም እዩ። ኣብ ክልተ ሰሙን እንዳኣሉ ብሙሉእ ህዝብታት ሕውስውስ ኢሉ ዝነበረ ማለት እዩ። ንሓትንኡ እንዳኩኡን ምኻድ ዝጠፍኦ ሰብ ኣሎ ከይከውን። ስለዚ እቲ ሽግር እዚ በዚ ንረኣዮ። ወዲ ጣባ ዝብለና ዘሎ ኣፀጊዑ ንእግረ መንገዱ ነጊርናኩም ኢና ዝዓይነቱ ዘረባ እዩ ዝዛረብ ዘሎ ማለት እዩ። ንስማዓዮ። ዓድኻ ክትሕልወሉ ትኽእል መካኒዝም ትጥቀም። ኣብቲ ሳይንስ ትኣቱ፣ ፖለቲካ ትኣቱ፣ ትንተና ትኣቱ። ብዛዕባ ጀኖሳይድ የልዕሉ ተጋሩ። ጀኖሳይድ ኣብ ትግራይ ኣይተገበረን። እቲ ጀኖሳይድ ኣብ መልሓሶም ከም ዝበቆለ ሳዕሪ ጀኖሳይድ ጀኖሳይድ ይብሉና። ጀኖሳይድ ኣብ ትግራይ ኣይተገበረን። ጀኖሳይድ ክበሃል ጀኖሳይድ ከማልኦ ዝግብኦ ክራይቴርያ ክማልእ ኣለዎ መጀመርያ። ውድብ ኣብ ዓለም እንታይ ኣሎ? ሕጊ ኣሎ፣ ስርዓት ኣሎ። ኣምነስቲ ኢንተርናሽናል መፂኡ መፅናዕቲ ኣካይዱ፣ ጀኖሳይድ ድዩ ተፈፂሙስ ኩናት እዩ ተኻይዱ? ኩናት ተኻይዱ። ዎር ክራይም ከማን ኣይተገበረን። ኣብ ብልዓክስ እንታይ እዩ ተገይሩ ኣብ ሰሜን እዝ፣ እንታይ እዩ ተገይሩ ኣብ ካልእ ቦታታት፣ እቶም ኢትዮጵያውያን ባዕሎም ይዛረብዎ። ግን ሕጂ ረእይዋ ናይዛ ሰብኣይ እዚኣ መንፀፍ እንዳሰማዕና ማለት እዩ። ናይ ወዲ ጣባ ዘሎ መንፀፍስ እንዳሰማዕኹም እቲ ዝብለና ዘሎ እንታይ ማለት እዩ? ረስዕዎ፣ ንስኻትኩም ምንም ኣይኮንኩምን ኢኹም፣ እኳ ደኣስ ብልዓክስ ኢልዋ። ብልዓክስ እንታይ ማለት ምዃኑ ኣይፈለጥኳን። እኳ ደኣስ ዝተገበረኩም ነገር ትፈልጥዎ እንዲኹም እዩ ዝብለና ዘሎ ማለት እዩ። ዝገበርኩሞ ነገር ናባና ደፀጊዕዋ ከይዱ ሓቀይ ዶ? እወ ኢልና ነይርና እኮ ኢና። እቶም ከምዚኦም ዝኣመሰሉ ለመጫት ዝኾኑ ሰባት ቀደሙ ኸ ካብዚኣቶም እንታይ ትፅበ? ከምዚኦም ዓይነት ዝበሉ ሰባት መርገፂ ኣልቦ እዮም፣ ንጠንቀቐሎም ክብል ከለኹ እዚ ትኽክል እዩ። የዛጋ የዳሉ እዩ ዘሎ መወዳእትኡ። ሓወይ ናተይ ኢድካ ሰተት ኣቢልካ ሂብካ ዳሕራይ ተባኢስና ነርና ኢና እኮ ቀደም፣ ድሓር ኣብ ማእኸል ምስ ስለ ዝተዓረቕና ኢና እቲ ክሲ ገዲፍናዮ ገለገለ ንዝብል ሰብ የንፅፍ እዩ ዘሎ። ነጊሩኩም ዋር ክራይም ንባዕሉ ብስሩሲ ናይ ኩናት ወንጀል ንባዕሉስ ኣይተገብረን እያ። ኣበይ ርእይዎ? እንታይ ክገብር ወፂኡ? ሰብኣይሲ ለይቲ ለይቲ እከለን እንዳተሰአ ይሰርቕ እዩ፣ ቁሚጦ እንዳሰብ የቃፅል እዩ፣ ኣብ ስርቂ እዩ ዝሓድር፣ ሰዓት 7 ከውታ ናይ ለይቲ ኣይድቅስን ክብል ከሎ ኣብ ገምጋም ኣብ ኣኼባ እንታይ ክትገብር ርኢኻ ንለይቲ ወፂኻ ኢልዎ ይበሃል። እንታይ ዲኻ ክትገብር መፂኻ ርኢኻዮ ነርካ ነቲ ጉዳይ ዓብዪ ሰብኣይ ኣታ እንታይ ክትገብር ወፂኻ ርኢኻዮ? ረእይዎ እቲ ናይዚኣቶም ዘሎ ሽርሕን ተንኮላትን ኣቐዲምና በቃ ፈሊጥናዮ ማለት እዩ። ፈሊጥናዮ ከይክሰስ ዝገብሩ እውን ኣካላት ፈሊጥናዮም፣ ሒዝናኩም ኣለና ማለት ተታሒዝናዮ። እንታይ ይብል ነይሩ ክትብል ኢኻ ማለት እዩ። ኣብኣ እንዳሃለኹም ቆብ ብልሓት ወሳኒ ነገር እዩ። ንሕና ምስ ህዝብና፣ ህዝብናን ህዝብኹምን ክዕረቕን ሓቢሩ ሰላም ክነብርን ድሌት መሊኡ እዩ ዘለና፣ መሊኡ ፈሲሱ ማለት እዩ። ካባና ግን ግደፈኒ እሞ ንሕና ትማሊ ዝተወለድና፣ ንስኻ ንባዕልኻ ምንም ዘይትፈልጥ ፈቐድኡ እንታይ እዩ ዝበሃል የማነ ፀጋም ዝረገፅካ ማለት እዩ። እቲ ኣብታ ውሽጢ ዘሎ ህዝቢ ንባዕሉ ይደልያ እዩ። ግን ከምቲ ናትካ ዝዓይነቱ ኣካይዳ ብሸርሕን ብተንኮልን ኣይኮነን፣ ርግፀኛ እየ ማለት። ኣነ እኮ እንድሕር በዲልና ክንክሕስ ኣለና ባህለ እየ። ንስኻ ግን እንታይ ትብሎ ኣለኻ? ንኸይትኽሕስ ቀዲምካ ምህዳም ኢኻ ጀሚርካ። ፈሊጥናካ ኢና እዩ ናተይ ዘረባ ድማ። ብወገን ኤርትራን ትግራይን ዝነበረ ኩነታት ጆኖሳይድ ከብል ዝኽእል ዝኾነ ይኹን ክራይተርያ የለን። ኣለኩም እንተኮይኑ ኣምፁልና ኢና ኢልናዮም። ኣለኩም እንተኮይኑ ሓራይ ረዮ ረዮ ረዮ፣ ኣለኩም እንተኮይኑ ኣምፁልና ማለት እዩ። መጀመርታ ከዛርበና እንዲደልዩ ክንዛረበሉ ከዓ ኣለና ግዴታ ማለት እዩ። ፋብሪካታት በሙሉእ ሰሪቑ ዝወሰደ ናይ ህዝቢ መስተይ ማይ እንተይተረፈ ማለት እዩ። መስተይ ማይ ፈቆዶ ገጠር ውሽጢ ውሽጢ ኣትዩ ዝሓርሱ ለውዑር ዘባደመ፣ ከይሓርሱ ሓሪሶም ከይበልዑ ማለት እዩ። መወዳእትኡ ነቲ ዝሰርሕሉ ዝነበሩ እውን ሰሪቑ ናብ ውሽጢ ዓዲ ሒዙ ዝኣተወ፣ ሰሪቑ ጥራሕ ዘይኣኸሎ ማለት እዩ። ብመቕተልቲ ይኹን ብገለ ይኹን ኣብ ኣኽሱም ከባቢ ብኣማኢትን ብገለን ዝቑፀር ሰባት ብሓደ መዓልቲ ሰሪቑ ቀቲሉ ዝወዓለ ሰራዊት ሰላማዊ ሰብ ቀቲለ ኣነ ኣይፈልጥን እየ እዩ ዝብለና ዘሎ ማለት እዩ። ስለዚ በቃ ቅዱሳት እዮም፣ ንፁሃት እዮም። ከምኡ ኢልና ዘይንሓልፈልካ ንሕና ንምንታይ? እንታይ ፀገም ኣለካ ማለት እዩ? ንስኻ ኣብ ክንዲ ብፁሕ ውላድካ ኣይትምሓል ዝበሃል ኣበይ ከሪእኻዮ? ኣብ እንታይ ከትፈልጥ ነርካ ንስኻ ብዛዕባ እቲ ኩነታት? እንታይ ከብስሮ ኣፍልጦ ኣለካ? የብሉን እኮ ወዲ ጣባ። እንታይ ደኣ ክገብር ደልዩ መሲልኩም? ንቐደም ዓርሱ የውፅእ ኣሎ። ነቶም ሰራዊት እውን ኣውፅእ ተባሂሉ የውፅእ ኣሎ ማለት እዩ ካብ ተሓታትነት። እቶም ናትና ዘለዉ ሓደ ሓደ ደናጉላ እውን ንባዕሉ ናብዚ ጉዳይ እዚ ሃንደለቕ ኢሎም ዝኣትውሉ ዘሎ ምኽንያት ተሓታትነት ንምምላጥን ካሊእ ሽርሒ ንምምፃእ እንድሕር ኮይኑ፣ እቲ ተንኮል ረእይዎ ከይሕተት እዩ እምበር ንዕርቂ ንምፍጣር ንሰላም ንምፍጣር እውን ኣይኮነን። ክንደይ ሰብ ኣሎ እኮ እዩ ክንደይ ዝኾነ ማለት እዩ ኣብዚ ክበኪ ዝኽእል ክርእየካ ከሎ ትፈልጥ ኣለካ። ንስኻሲ ንዓኻ ክርኢ ከሎ ከምኡ ኢልካ ክትዛረብ ከለኻስ ንስኻ ኣቦ ቀቲልካሉ መሲሉ ዝስምዖ ሰብ ክህሉ ይኽእል እዩ። ነውሪ ኢኻ ትዛረብ ኣለኻ ባይዘወይ። ንሳቶም ስለ ተዛረቡ ኤርትራ ጆኖሳይድ ፈፂማ ኣብ ትግራይ ፈፂማ እንታይ ዶ ጨፍጪፎምና። ኦኬ፣ ኤቪደንስ ሃቡና። ሰራዊት ኤርትራ ሰላማዊ ህዝቢ ኣኪቡ ጨፍጪፉ ተኮይኑ ኤቪደንስ ምፁ። ስለዚ ሓደ ዝተሰዓረ ሰራዊት ጆኖሳይድ ተፈፂሙኒ ክብል ኣይኽእልን። ኤግዛክትሊ። ዝተሰዓረ ሰራዊት ጀኖሳይድ ተፈፂሙኒ ክብል ኣይክእልን እዩ። ምኽንያቱ ስዑር እዩ። ስለዚ ንሕና ሰላም ንገብር ዘለና ከዓ ምስቲ ዝተሰዓረ ኢና። እንታይ ደኣ ኢልናዮ? ንኻሊእ ዕላማ። ኣያ ካብዚኣ መፅያ። ሕጂ ሽደን ዝበላ ኣነ ናይ ንበዓል ኣወል ስዒድ ናይ ንበዓል ወዲ ጣባ ፅምዶ እዚኣ እያ ነይራ። ዕድመን ጥዕናን ይሃበልና። ካብ ብጋንኡ ካብ ብጉሓቱ መጀመርታ ጀሚርካ ምዝራብካ ፅቡቕ፣ ብጣዕሚ ብጣዕሚ ዝገርም እዩ። መጀመርታ መዓልትስ እዚ በዓል ኣውፂዋ ተዛሪብዋ። ኣነ ኢለ ነይረ ብቐዳማይ ቅድመ ግምት ከይኾነኒ ግን ይፈርሕ ነይረ ማለት እዩ። ንምንታይ ከምዚ እኮ ኢልካ ዓፂኻዮ ነቲ ሰላም ገለገለ ኢሉ ሓደ ሓደ ሰብ ዋላ ብምኽሪ ዝመኽረካ ዓብዪ ሓውካ፣ ኣዴኻን ኣቦኻን ዝኾኑ ዓበይቲ ሰባት ንምንታይ ከምኡ ትብል ስለ ዝብለካ እዚኦም ኣለውኻ ረእይዎም፣ እዚኦም ኣብ ኣለውና ነቃልዖም ገና። እታ ንኩሉ ህዝቢ ኤርትራ፣ ስድራ ቤተይ፣ መምሃራነይ፣ መማህርተይ፣ ንዓኹም፣ ንፕረዚደንት ኢሳያስ ኣፈወርቂ፣ ንኣወል ስዒድ ከዓ ከመስግኖ ደሊ። ኣይ ሆፕ ምስ ዓበኹም ከምኡ ክኾን ደሊ። መወዳእታ በሉ እቶም ደቅኹም ማለት እዩ ምስ ዓበዩ ከም ኣወል ስዒድ እዮም ክኾኑ ዝደልዩ። ሕማቕ ምህላዋ ይፈልጡን እያ ኣታታይ ዘይገበሩ ንሱ እዩ ዝረአ ዘሎ ብቴሌቭዥን ተባሂሉ። ኣነ ወዳኢት ኣነ ንስኺ ትመስል ቆልዓ ዶ ኣወል ስዒድ መሰልክ መልክዕኽን ቁንጅናኽን ከ እንታይ እዩ ዝመስል ኣቲ ጓል ኣደይ? ኣንቲ ጓለይ ንዑ እንተትርእዮ ንሱ ዝዛረቦ ዝውዕል እኮ ከምኡ ኣይምበልክን ነርኪ። ሃዋርያ እዩ ዶ ኢሎም ይኾኑ ኣብቲ ውሽጢ ዓዲ? ግደፍና ኣባ በጃኺ። ከምኡ እኮ እዩ። እሞ ደኣ መን ምበልኩሞ ነዚ ፍጡር ብዘይ ኣየር ዝነብር ኣብ ሃዋህው ጠፈር ትንፋሱ የሕሊፉ ትንፋሳት ዝፈጥር ምበልኩሞ ዶ ምበልኩሞ ዶ ጎይታ ዓወት ካብ ኣፍ ኣናብስ መንጢሉ ካብ ኣፍ ኣናብር መንጢሉ ኣናብስ ዘድርር ኣነስ ምበልክዎ ምበልክዎ ወ ካብ ሰማይ ዝወረደ ዋልታ ግርማ መላእኽቲ ናይ ኣናብስ ጎይታ ቅያኻ ዘጽሕፍ እሞ። ግርም እዩ። ፍልይ ዝበለ ክእለትን ዓቕምን ኣለኪ ማለት እዩ። ተጠቐምሉ ኢኺ። ጽቡቕ እዩ። ግጥምኺ እኳ ፈትየዮ ከም መልክዕኺ ማለት እዩ። መልክዕኺ እውን ከምኡ ተፈታዊ እዩ። ኣብርሃ ገብረ ከዓ ተናዲዱ መፂኡ ኣሎ ማለት እዩ። ዕጡቕ። ኣነ ግን እቲ ካሜራ ብእኻ ተቕምጦ። እንታይ መዓት እግዚኣብሔር። እቲ ካሜራ ብእኻ ተቕምጦ ወዲ ሓወይ ኣብሪሽ። ናበይ ግዲ እዩ ዝድርዮ ንዓባ። እሺ። ዘርባዕባዕባዕባዕ ኣይትበሉ። እሺ። ዘርባዓት ኣይትኹኑ። ውልቀ ሰብ እዩ ክትብሉ ጸኒሕኩም። መንግስቲ ሎምስ ሓሲሩ ንውልቀ ሰባት ክምለስ ጀሚሩ ኸኣ ትብሉ። ኣብ ዝደለኹሞ ሰዓት ንኣወል መንግስቲ ትብልዎ፣ ኣብ ዝደለኹሞ ሰዓት ከኣ ውልቀ ሰብ ትብልዎ። ከም ሰብ ኣሉታዊ ባህሪ ኣለዎ ድዩ? ነተን ኣሉታዊ ባህሪ ተልየን ከምዚ ከምዚ ኣይትበል እናበልካ እንዳኣረምካዮ ክትከይድ ትኽእል ኢኻ። ኣወንታዊ ኣለዎ ድዩ? ኣወንትኡ እንዳገለጽካዮ ክትከይድ ትኽእል ኢኻ። ብዓንዳ ርእሱ እቲ ሓሳብ ግን ናቱ ኣይኮነን። እቲ ግዜ ናይ ሜድያ ስለ ዘሎ ግን ኣብ ዝሑል ኲናት ኢና ዘለና። ክርዳእኩም ዘለዎ ኣብዚ ዝሑል ኲናት ኣሰላሲልካዮ ትጸንሕ ዕዮ ገዛ ኣሎ። ኣብዚ ዝሑል ኲናት ሓደ ካብቶም መሳርሒታት ሜድያ እዩ። ካልኦት ንስኻ ዘይትሪኦም ብዙሕ መቃለሲ ባይታ ኣለዎ ኣብ ዝሑል ኲናት። ታንኪ ምስ ተኮሰ ጥራሕ ኲናት ዝርዳእኩም ንገሊኹም። እዚ ስለ ዝኾነ ኣብዚ ጉዳይ እዚ ኩሎም ኤርትራውያን ይነጥፉ ኣለዉ። ኣብ ውሽጢ ዓዲ ዘሎ ኣካላት መንግስቲ ተወኪሱ፣ ኤርትራ ምስጢራዊት ሃገር እያ፣ ኣማእዛኒ ዝኾነ ኣኣንፋቲ ዝኾነ ሓሳብ ግን ፈይ ክተብለልካ ትኽእል። ብመን ጌራ? ብሓደ ዜጋኣ ጌራ። ኣወል ከኣ ኤርትራዊ ዜጋ እዩ። ሓራይ፣ ስለዚ ብኦቢሉ እዩ ዝመሓላለፈልኩም ዘሎ እንዲ ዝብል ዘሎ ማለት እዩ። ክንቀፍ ተኾይኑ ክንቀፍ ኣለዎ እዩ ዝብል ዘሎ። ግርም እዩ እቲ ዘረባ። እንታይ ኣወል ስዒድ ኣግደፎ እንዶ ጀሚሮም ኣለዉ እኮ እዮም። ክነግረና እዩ እቲ ናይ ኣወል ስዒድ ውፅኢት። ባይዘወይ ፅምዶ ምርጫ ኣይኮነን ወዲ ግርማይ። ንክልቴኹም ሓንቲ ዓይነት ሕቶ እየ ክሓተኩም። ክልቴኹም ነዚ ጉዳይ ጽምዶ ከመይ ኢኹም ተቐቢልኩሞ ዘለኹም? እንታይ እዩ ዘለኩም ኣረኣእያ? ግለጹልና። ትድግፎ ዲኻ እዚ ኣይትድግፎን ዲኻ? ሕቶ ርእይቶ፣ እዚ ድምፂ ብልጫ ፕሬዚደንት ንምረፅ፣ ረፈረንዱም ንግበር ገለ ኣይኮነን። ፖለቲካዊ መስርሕ ድዩ ዘለዎ? ናይ ሃገራዊ ፀጥታ ጉዳይ ድዩ? ዘዋፅኦ ኣካል ኣብኡ ኣሎ፣ ዝመርሖ ኣካል ኣብኡ ኣሎ። ኣብዚ ዘለኻ ሃገርካ ተፍቅር ስደተኛ እምበር ሃገርካ ትሕሉ ወዲ ሃገር ኣይኮንካን። ኤርትራ ዘፍቅር፣ ንኤርትራ ደሙን ረሃፁን ግዚኡን ዘፍስሰላ ኣብኡ ኣሎ። ብኡ ድዩ መፂኡካ እቲ ሓበሬታ? ሕቶን ርእይቶን ኣይትበሉን ኢኻ። ትቕበሎ፣ ትጉስጉሰሉ፣ ኣይትቕበሎን፣ ከምዛ ዳህላክ ዝበለታ ስቕ ትብል። ንቕድም ንነብስና ንፍለጦ። ሕጂ ንሰባት ከ ትቕበሎ ዲኻ ኢልካ ትሓቶ፣ ፕሬዚደንት ኣይኮንኩን ዝመርፅ ዘለኹ፣ ኣመሓዳሪ ዞባ ኣይኮንኩን ዝመርፅ ዘለኹ። ንቕድም ኣነ ሃገረይ ዝፈቱ ኤርትራዊ ስደተኛ ኣብ ስደት ኣሎ። ኣብ ሃገረይ እንታይ የዋፅእ፣ ምስ ሃገራዊ ፀጥታ ምትሕሓዝ ኣለዎ ድዩ? ገለ ርኤ ኣነ ዝውስነ ኣለኒ። ኣነ ብዙ ዝሕተተሉ፣ ትድግፎ ዲኻ ኣይትድግፎን ተባሂለ ዝሕተተሉን፣ እወን ኣይወን ኢለ ርእይቶ ዝህበሉ ይብለይን። ሃገረይ ዝፈቱ ስደተኛ እየ፣ ግን ከኣ ንምንታይ ከም ዝተሰደድኩ ስለ ዘይርድኣኒ፣ ኣብዚ ኮይነ ነቶም ዘሰደዱኒ ንባዕሎም ሓሳብ እንተምፅኦም ብጣዕሚ እየ ዝድግፎም። ቢልዋቅዒ ዝኾነ ዘረባ ገለ እኮ ከምዚ እኮ እዩ። ኣነ ሃገረይ ዝፈቱ ስደተኛ እየ፣ ሓራይ ሎጂክ ሓደ። ሃገረይ ይፈቱ እየ ሓደ፣ ስደተኛ እየ ክልተ። ካብኣቶም እንድሕር መፂኡ ንሶም እዮም ኣብቲ ዓዲ ዘሎ ሰለስተ። ንምንታይ ኢኻ ተሰዲድካ? ምኽንያቱ ዲሞክራሲ ስለ ዘየለ ኣብ ዓድና፣ ስራሕ ስእነት ስለ ዘሎ፣ ኩሉ ነገር በቃ ዓድና ፅቡቕ ስለ ዘይኮነ ዝሓሸ ናብራ ደሊና። እሞ እቶም ኣብኡ ዘለዉ ሰባት እኮ ዝሓሸ ናብራ ክመፅእ ኣይገበሩን። ባዕሉ ይፈልጥ፣ ፀገም የብሉን፣ ስኢሉ እየ ዝድግፎም። ኣብ ስደት እንዲኻ እሞ ዘለኻ እንታይ ይምልከተካ ኮይኑ ንዓኻ እዩ ዝደካ። ሓራይ እሺ፣ ግርም እዩ እቲ ሓሳብ። ዝጸልእ ሰብ የለን፣ ግን እዚ ኣብዚ ዝሓለፍናዮ ናይ ሳይኮሎጂካል ውግእ ኢና ኣሕሊፍና ነው። ኣብዚ ሲ ኣብ ኤርትራ ዘለውስ ኢንተርነት ከማን ስለ ዘይብሎም ኣይርእይዎን እዮም እንታይ ኣሕሊፍና። ኣብዚ ክንደይ ሰብ እዩ ተባቲኹ፣ ክንደይ ሰብ እዩ ተቢሉ። ህዝቢ ንህዝቢ ኦፍ ኮርስ ኣይጸላእን እዩ። እቲ ናይ ጽምዶ ግን ደይርድኣኒ፣ ደይፈልጦ ነገር ምእታው ስለ ደይፈቱ እግረይን ኢደይን ሒዘ ስቕ ኢለ ነይረ ኣነ። ኣብተን ኣይኣተኹን። ኣይርድኣንን እዩ፣ ወላ ሓንቲ ከዓ ርእይቶ፣ ወላ ሓንቲ ክሳይ የብለይን ኣብኡ። ሰላም እደሊ ዶ? እወ። ኦፊሻል ተኮይኑ ንህዝብና ዘርብሕ፣ ንክልቲኡ ህዝቢ ዘርብሕ ሰላም ደምፅእ ተኮይኑ፣ ኦፍ ኮርስ። ተደይኮነ ግን ስለዘይተረድኣኒ ሪኢኹምን ኢኹም። ወላ ሓንቲ ቪድዮ ብዛዕባኡ ይሰራሕኩን ብዛዕባኡ እውን ኣይተዛረብኩን ስለዘይተረድኣኒ። ስለዘይተረድእኒ፣ ስለዘይተረድአኪ ዘይኮነስ እንታይ እዩ ዝኾን ዘሎ እቲ ነገር ንየማንን ንጸጋምን ስለ ዘበለኪ ማለት እዩ። ኣብ ማእኸል መንገዲ ቀራና ፈጢሩ እዩ ጠጠው ቢልዎም ንደቂ ሰባት። ትኽክል ኢኺ ኢልኪ ዘለኺ። ዳህላክ ብትኽክል እያ መሊሳቶ። እንታይ እዩ ዝበሃል ዘሎ ኣይፍለጠካን ኣይተረድአናን፣ ኩላህና ኣይፈለጥናያን ነርና። ብኸምኡ ከዓ ክሳብ ሕጂ ስቕ ኢልና ኣለና ማለት እዩ። ነንሓንሳብ ደስ ተኢልና ክንፀርፎ ንኽእል ኢና፣ ደስ ተኢልና ከዓ ክነመስግኖ እውን ንኽእል ኢና። እንታይ ኮይና ዘይነመስግኖ ነዚ ፅምዶ ማለት እዩ። ፅቡቕ እዩ እኮ ድሓር ትብል ከዓ ማለት እዩ። ደስ ተዘይልካ ክትፃረፍ። እሺ፣ ኣብዚኣ ዘላ ከዓ ርእይዋ ማለት እዩ። ስለዚ ትግራይ መሰረታዊ ዝኾነ መፍትሒ ትረክብ ናይ ኤርትራ ኩነታት ተተፈቲሑ እዩ። ኣብ ኤርትራ ኣብ ኣስመራ ናይ ስርዓት ለውጢ መፅዩ ሃገራዊ ዝኾነ ንትግራይ ክሓቁፍ ዝኽእል ስርዓት እንተመፅዩ እቲ ኤርትራውነት ዝበሃል ስነ ሓሳብ ናይ ጥልያን ስነ ሓሳብ ተተሳዒሩ ጥራሕ እያ ትግራይ እንታይ ክትረክብ ትኽእል? ርእሳ ኣቕኒዓ ክትከይድ ትኽእል። ኣዲስ ኣበባ ኣምሓሩ ኦሮሞ ኣምሓሩ ዝንዕቑና ዘለዉ እኮ ድኽመትና ስለ ዝረኣዩ እኮ እዮም። 360 ዲግሪ ተዓፂና ምንም ክንገብር ከም ዘይንኽእል ስለ ዝፈልጡ እዮም። ስለዚ ሕዚ እውን እቲ ዘላቂ ዝኾነ መፍትሒ፣ ኣብ ዘላቂ ዝኾነ ነገር ክንዛረብ ኣለና። እዚ ስቕ ኢልካ፣ ኣብ መሬት ዘሎ ካሊእ፣ ኣብ ኣዳራሻት ዝዝረብ ካሊእ እዩ ዝኸውን ዘሎ። ተዘይኮይኑ ህወሓት ተሰረዘ ዘይተሰረዘ፣ that's not my issue። እሺ። ተተሰሪዙ ግን ደብረፅዮን ኣቦ ወንበር እንታይ ኢሉካ? ህወሓት ምስራዝ ምስ ህዝቢ ትግራይ ምባስ እዩ ኢሉካ? እዚኣ ክሊር እያ። እሱ እዩ ወሪ ገይሩና። ኣነ እውን እኮ ግዳሽ ኣይኮነን ይሰረዝ። ግን ሪያሊቲ ንቀበል። ክውን ሓቂ ንቀበል። ምስ ተሰረዘ እንታይ እዮም ዝብሉ ዘለዉ፣ እንታይ እዮም ክገብሩ ዝኽእሉ ይብሉ ጥራሕ ዶ ኣይኮነን ዝገብርዎን እናገበርዎ ዝመፁን ንፍለጥ። ድሕሪኡ ንሕና እንታይ ንግበር እዩ? ንህዝቢ ከመይ ነንቃሕዮ እዩ? ንህዝቢ፣ ንተደናገረ ህዝቢ ከመይ ነንቃሕዮ? ከመይ ኣወር ንፍጠረሉ? ከመይ ኮንሽስ ከመይ ይኹን? ከመይ ናገበረ፣ ባይ ዘ ወይ፣ ናይ ህወሓት ጥራሕ ኣይኮነን ሕዚ። ህወሓት ሲ ናይ ህዝቢ ምውራዳ ጥራሕ ኣይኮነን። ህወሓት እውንስ ናይ ኣባላት እውን ኣይኮነትን። እንኳን ናይ ህዝቢ ክትኮን ሲ ናይ ኣባላት ኣይኮነትን። ህወሓት ናይ ሰለስተ ኣርባዕተ እያ ኮይና፣ ባይ ዘ ወይ። ሰለስተ ኣርባዕተ ካብ ኮረቻ ስልጣኖም ንዘይምውራድ ንኣባላቶም የደናግሩ፣ ንካድረታቶም የደናግሩ፣ ካድረታቶምን ኣባላቶም ድማ ንህዝቢ የደናግሩ። ብድሕሪኡ ናይ ሰለስተ ኣርባዕተ ናይ ስልጣን ኮረቻ ፕሬዚዳንትነት መጀመርያ ተዋሂቦም እንተዝኾን እቲ ናይ ጌታቸው ባይ ዘ ወይ ናብዚ ኩሉ ጣጣ ኣይምኣተናን ነርና። እሱ ኣይኮነን እቲ ጉዳዮም ባይ ዘ ወይ። ህዝባዊ ጉዳይ ግዛዕ ምጥዓት የብሎምን። ስለዚ ናይ ሰለስተ ኣርባዕተ ናይ ስልጣን ኮረቻ ምውራድን ዘይምውራድን ናይ ህዝቢ ትግራይ ጉዳይ ክኸውን ስለ ዘይብሉ ኣብዚ ጠንኪርና ንስራሕ ኢና። ህወሓት ከምዚ እያ፣ ህወሓት ከምዚ እያ፣ ህወሓት ከምዚ እያ ክሲ ለሚድና ኢና። እታ ተዘይትለምድዎ ዶ ከምዚ ጌርኩም ተሕሙን ኣለኹም? ኧረረረረ፣ ነጊርካ እኮ ዓሪፍ ማለት እዩ። ክስስ ውዒልካ እንተትሓድር ለሚድናዮ ኢና። ደንጎላ እዩ ርእስና ምንም ኣይሰምዕን። እሺ። እስከ ቡኻርት ሓዚ ሓዚ ለሚድናዮ ኢና ኢላ። ንሕና ከዓ ኣብ ህወሓት ክስታት ለሚድናዮ ኢና። ትኸሱ ዘለኹም ሰባት ከዓ ናይ ሸዋ ልኡኻትኩም። ዝተኸደምኩም ዝተቆፀርኩም ኢኹም፣ ቁፃርኩም። ብኤንጂኦ ዶ፣ ብግዛዕ ዶ፣ ብገለ ዶ፣ ኣብኡ ሸሓነ ትልሕሱ ዘለኹም። እንታይ ተረዲእኒ መሲልኩም? ቀጥታ ካብቶም ተኣኪቦም ዘለዉ ሰባት ማለት እዩ። ቀጥታ ካብቲ ኣኼባ ዘለዉ፣ ኣብ ውሽጢ ዘለዉ፣ ከምኡ እዩ ኣመሎም ናይዞም ካድረታት ማለት እዩ። ናይ ካድረ ኣመሉ እንታይ እዩ? ቀጥታ በቲ ዝሰርሖ እዩ ዝመፀካ እሞ፣ ኣብ ኤንጂኦ ተቆፂርኩም ትሰርሑ ዘለኹም ኢኹም። ስለዚ እዚ ኤንጂኦ ከዓ ልኡኽ ናይ ምንታይ ኢልዎ? ናይ ሸዋ እዩ። ስለዚ ብኡ ኢኹም ትኽፈሉ ዘለኹም። ንዑ ኢኹም ከዓ ትዛረቡና ዘለኹም ኢልዎም። ናብቶም ኣኼባ ዘለዉ ቀጥታ ወሪዱ ማለት እዩ። ሰብኣይ እዚ ባይ ዘ ወይ ኣነ ማለት እዩ፣ ኣብ ዓድና ድዩ ዝነብር? ብሓቁ ድዩ ካብ ውሽጡ እንታይ እዩ ዝበሃል ዝገብር ኢለ እውን ክሪኦ ከለኹ ማለት እዩ። ናይ ከምዚ ኣለኩም ሓደ ሓደ ግዘ፣ ብዘይ ሓደ ግዘ ሓደ ሰብ ይግዛእ ዝበሃል፣ ብዘይ ሓደ ነገር እውን ኣይረጎደን ኢልካ ትኣምኖ ሰብ ከምኡ ዓይነት መሲሉ እዩ ተሰሚዑኒ። I don't know፣ ዘወግዕዎ ዘለዉ ቃላት እውን ንባዕሉ ብጣዕሚ እዮም ዘስሕቑ ማለት እዩ። ብዙሓት ሰባት ርኢና ኢና እሞ ከምዚ ዝዓይነቱ ከበድቲ ጫፍ ዝኸዱ ዘረባታት ንባዕሉ ምዃኖም እውን እቲ ኣኼባታት እውን ንርኢ ኣለና። ንምንታይ ከ እዮም እቲ ኣኼባታት ንሱ ዘካይድዎ ዘለዉ እንድሕር ደኣ ኢልኩም፣ ጸገም የብሉን ንሳቶም ይዛረቡ። ምኽንያቱ ተዛሪቦም 360 መዓልትታት ዓመትን ገለመለን ኣብ ትግራይ ኣኼባታት ተገይሩ ተዘሪቡ እዩ። ብምዝራብ ለውጢ ኣይመጽን። ኣኸለ። ስለዚ ለውጢ ከም ዘይመጽእ ከዓ ፈሊጡ ስለ ዝኾነ ከም ድሌትኩም ተዛረቡ ኢልዎም እዩ ማለት እዩ። ከም ድሌቶም ከዓ ይዛረቡ ኣለዉ። ነዚ ጉዳይ እዚ እዮም ከዓ ከም ድሌቶም ተዛሪቦም፣ ከም ድሌቶም ኢሎም ምንም ለውጢ ከምፁ ዘይከኣሉ ንምንታይ እዮም ኢሎም ንትሓቱ። ንምንታይ ባእ በብመዓልቱስ ኣኼባ ዘሎ ኢልኩም ንትሓቱ ንሰባት እውን ክምልሰልኩም ዘለኒ መልሲ እዚ እዩ ማለት እዩ። ብዝኾነ ናይ ሎማዓንቲ ቪድዮ እዚ እዩ ዝመስል። ክሳብ መወዳእታ ርኢኹሞ፣ ኣብ መወዳእታ ድማ ሃናፂ ዝኾነ ሓሳብን ርእይቶ እንድሕር ደኣ ኣለኩም ኮይኑ ማለት እዩ፣ ኣዝዩ ኣዝዩ ብሱል ብዝኾነ መንእሰያዊ ኣተሓሳስባ ወይ ከዓ ወቕታዊ ኣተሓሳስባ ርእይቶኹም ኣብ ናይ ኮሜንት ቦታ ጸሓፉለይ። የቐንየለይ ክብለኩም እየ ዝደሊ። ልዋም ቅነ ክኾነልኩም እየ ዝምነ። ቻው፣ ደሕና ቀንዩታ። ጉድ ናይት። ደሕና ሕደሩታ ኣሕዋተይ ማለት እዩ።